የኤርትራ ወታደራዊ አዛዦች ወደ ትግራይ ክልል መግባታቸው ተሰምቷል። እጅድማ ህዝብ ትግራይ ሐቢርና እንገብሮ መኸተ ምእንቲ ሃገርና ሰላም ፍቷቱን ኹራት ናይ ሰመረሽው ተኸታተልትና هما يتصنحوا لو منهم زلت لمده او السوشيال ميديا زرارات لكم زعاتات حزر قرين يخو نسچان حدشتم كلكم لايك شير سبسكرايب غاري ترسو ز فيديو انت لكل سكبات لايك غار جمرو شماركس فቷቱን ኹራት ተኸታተልትና እስቲ ህመተው ኮነና ብዙዝኒ ቪዲዮ እንጀምር የኤርትራ ወታደራዊ አዛዦች ወደ ትግራይ ክልል መግባታቸው ተሰምቷል። ኮንፍሊክት ዞን ይዞት በወጣው መረጃ መሰረት የኤርትራ ከፍተኛ የሚባሉ ወታደራዊ አዛዦች ዛሬ ወደ ትግራይ ክልል የገቡ ሲሆን በመግቢያቸውም ላይ የህወሓት የጦር ሰራዊቶች ከባድ የተባለ አቀባበል አድርገውላቸዋል። ከዚህ በታች በምስሉ ላይ እንደምትመለከቱት ጥምዶ የሚል የኤርትራና የትግራይ ክልልን ሰንደቅ ዓላማ ያነገበ ባነር በማሰራት ጭምር ለወታደሮቹ አቀባበል ያደረጉላቸው ሲሆን ይህም ህወሓት ጦርነት ከከፈተ ወይም ደግሞ ወታደራዊ እንቅስቃሴውን አንቀሳቅሶ የጦር ትንኮሳ ካደረገ በኋላ የመጀመሪያ የተባለ የኤርትራ ወታደሮች ጉዞ እንደሆነም ጭምር እየተነገረ ይገኛል። ይህንንም ጉዞ ተከትሎ ትናንትና ሲደረጉ የነበሩ ግምገማዎችና የኤርትራ ከፍተኛ ባለስልጣናት በጉዳዩ ላይ ዝምታ መርጠው ከቆዩ በኋላ ወታደራዊ አዛዦቻቸውን ወደ ትግራይ ክልል መላካቸው ጦርነቱ በይፋ ከህወሓት ጋር ብቻ ሳይሆን ኤርትራን በውክልና የምትገጥመው ጦርነት እንደሚሆን ጭምር እየተነገረ ይገኛል። እጅድማ ህዝብ ትግራይ ሐቢርና እንገብሮ መኸተ ምእንቲ ሃገርና እጅድማ ህዝብ ትግራይ ሐቢርና እንገብሮ መኸተ ምእንቲ ሃገርና እነን ትግራይ ክሕግዝ እንከለሁ የኤርትራ ዓደይ ዝሕግዝ ዘለው ገድሊ በባህሪ ኢኹም እዩ እቲ ሓደ ተጋዳላይ ነትብካል ጫፍ ዘሎ ተጋዳላይ ክሕግዞ ባህርያዊ ዞባው ቃልስብ ዝካየደሉ እዋን ዞባው ሰላም ከምጽኡ ጽዕሩ ተጋደልቲ ኣብ ሓደ ክዓስሉ ካልኣይ ዘይብሉ ምርጫ ስለዝኾነ ኣብ ሸረሪና ትማልውን ብሰበር ዝሕለፍናዮ መረዳእታና እዩ ስለዚ ኣብ ሸረሪና ኩናት ከም ዝኣወጀልና ውግእ ከም ዝጀመረ ብልጽግና ኣሕሊፍና ኢና ትጽቡቕነቱ ቀዲሞም بعلم زحلفو وزنورو نعانا نتنحنا جميرو وإيو إلنا زحلفنا يتمالي بدن بإتاوت كونو زخل زدقفيو مخنياتو جميرو ملنا يولون كدموم كدنا يوم بلعنا يوم شفشفنا يوم ينيرو أفتن تمال زلعلنا ين ميدياتات تلتي فزرعهمو بفلاي محبراو ميدياتاتهم أبناي محبراو ميديا قصاتهم زلطفوو موغليا غيروم اوريدي معراب تግራይ كم زوررو معراب تግራይ يبلون والقايت لم يمصواو والقايت شررينا قاليلهم موغليا ملكتنا غورو ايموجي اندا غبركا بلعنا يوم چفچفنا يمنير نحنا كم ميديا كم ددويت منغست ኢትዮጵያ አብዘለና ሉመጽዩ ሰራዊትናስ አርምሰብ አብዘለሉ ኸይዱ ወገ ኸፊትሉ ለይልና حلفنا ይና መንግስት ትግራይ እውን መግለጽ አውጽዩ ሰራዊትና ሰላምና ተጸበየ ብዘለሉ በሰላም ይወዳ ኢሉ ንሓተተ ብዘለሉ ሰራዊት ኢትዮጵያ ውግእ ኸፊትሉሎ ኣብ ሸረሪና ውግእ ከም ዝኸፈተ ብግልጽ ኣቕሚጥ እዩ ድሓር ግን እቲ ናይ ሚድያ ስራሕቶም ኣነ ማል ሓደ ግዜ ولا تسمعن انت تزاريو بزح يتحازلي ناي مريحنتنا ناي ميديا كفتت حزي فصوم يتملى حجون قيدوفو نؤتو بدنبي تناي ميديا قالسي قليل يكونن اما حوراو ميديا عزابيعهم حورسب عالم كزاوع غيرهم اثيوبياوያን كزاوع غيرهم ناهنا ناي بعلناون كزاوع غيرهم يمزخول زلو زبل كل غزي زولي محبراو ميديا تاتم رايوو نايفنو ميدياتاتهم رايوو كالي تريفو بانداتاتنا هناون ككند غزع زغونو حلفتي توهيلم تقميطم زنورتم كرام حشفتي نفتي محورا ميديا زلوس دحان بتكاو زحدر سلو زغونن والله حلفت توهيلم عدنا يممحدار حزبنا يممحدار بريزيدنت خوينم ناي مغلغال سلطان توهيوم زنبرن تيترفه تግራይ ኩናት ከፊታ ይሎም እንደገና ናባና ከመልስዎ ይኸድሎ
ተኸፊትልና ኩናት ተኸፊትልና ከበቃ ከሎ ብርግጽ መልስ ተዋሂቦም ግን እቶም ኩናት ጀመሩልና ኩናት ጀሚርኩም ኢሎም ክኸስና ከለው ትመሪሕነትና ስቅዲ ዝብል ሕዚ እዚ ካሊእ ፀገም ከምፂ ኢለ ኣይኮነን ኮርስ ፖለቲካና ዘለዎ ዓቕሚ ዘርኢ ከይምልስዎ ኢልና ዳምዳም ንበል እንተይኮነስ ሓቂ ሒዞም ዝኸዱ ግን بدنب بسنا سرعة أنفت زوها وميدياتات ده يكونن كلنا هذا نعنا أقدفوا ده حل لمنا ندحرم بالنا ولكم نعنا أقدفوا دم سويان أنت قاعد تلفزيون كم يزول ترخ عين كسر حنيرون ترخ أنت يكون استحقي كم يجرنين هزنا خردة كم يجرنين نيتبيا خردة كم يجرنين ن محبر سب عالم خردة نيرون زول إيراني سلازم حزون تكون مرحلة تقرأي عاوز يخد صرح له خصوص عمو كتصرح لكم تقول ميدياتات كلها نترنا فامو أنفتنا توهبن أنفتون دهوا كن سرح لنا تزي كوينو جن أنا أساسا نايمن قصة بحالهم غيركم تتمرحون زول حسب كيف سلسلة لقيم مجمريا تحريو تتخون تتجمر اللون اسكاب إذا حز ساعات زللون تهم زخود سراويت إتيب أنا بيكودو زبل بدنبي بمرتو عند رقف كونغركمي برهانو بقال زمرحيتو ابلعلي سراويت تግራይ وقز غفته جنرال برهانو بقال زبحال زمرحو ካብ 11 እስካብ 12 ብዘሎ ሰዓት ናይ ንግሆ ናይ ወጋሕታ ሰዓት 11 እስካብ 12 ብዘሎ ንግሆ እዮም ጀሚሮም ሎ ንሰዓታት ፀንሐ ናይ ከቢድ ብረት ተኹስ ነይሩ ሰራዊት ትግራይ ኣይመለሰሉ ንዑ ድሓር ታንክታት ምቕራብ ጀሚሮም ድሮናት ምምፃእ ጀሚሮም ተዝነበረ ኩነታት ክነግረኩም ደልየ ምክንያቱ ኣብ ማሕበራዊ ሚድያት ነጥፉ ኣብ ቴሌቪዥን ትከታተሉና እሞ ብደንቢ ተረዲእኹሞ ኣብ ውሽጢ ንዘሎ ቃልስና ሓገዝ ኮነና ድጋፍ ኮነና ጥንካረ ኮነና ይኽእል እንትብልዎ ገሊኹም ከዓ ሰጊኢኹም ፈሪሕኹም ሕቶታት ፀሓፍኩምልና ኣሎ አንቱም ሰብ ተወዲኦም ይብልዎም ኣለው ነቶም ናህና ወዲና እዮም ዝብል صيله يكونن ማለት ሰብ ማለት ካብ ስጋት ተላዕለ ወይ ክፈልጦ ስለ ዝደለየ ሓበሬታ እንተ ይኮነ ብግልፂ እቶም ጸላእት ዘቕምጥዎ ዘለው ስለ ዝኾነ I don't know ቀረባ አንተ ረኺበያ ከምጻልኩም ኩምኩሬ እንታይ እዮም ዝብሉ ምናልባሽ እዚ አንተ ኮይና ብዙሓት መረዳእታታት ኣለዋ እንዴን ኣብዚ ዲስፕሌይ ክንገብረን ዝግባአና ወዲኦም ሞምዮም ሰራዊት ትግራይ ኣብ ልዕሊ ሰራዊት ኢትዮጵያ ኩናት ክኸፍት ሞኪሩ ድሓር ግን ተወዲኡ ኢሎም እዮም ዘውርይዎ ወዲና የኢና እዮም ዝብሉ ሰላም ዓለም ሙሉእ ዘለኹም ተጋሩ ኤርትራውያንን ከመይ ውዒልኩም ከመይ ምሲኹም ኣኽለኩም ድሕሪ ምሳሕ ሰዓት እውን ስለ ዘሎ በኣይ ኣብ ዘለኹም ዓለም ሰላም ንኽትኾኑ ይምነ ለይቲ በኣና ንግሆ ብትግራይ ኤርትራ حصر زبالة فيديو صريح يعني رواسي زعوا ناي سرعة بلسقنا رومو سراويت بلسقنا زخفة خوينات المعرفة تقراي ريهم ويهم أفتح محور ميديات ونزع زلو so أبي كنا تاتل لنا زي update المهابي حيزي مسأكم زلو مالتيو نحن هز تقراي أبدأ جنا وش نزلنا شدش عمتات تسقعه عطوان كبان برسات هز تقراي نختفي بخويناتن بخالي سقاي مكران زعوج سرعات بلسقنا حيزون هز تقراي عدو خي ملس بسلام كي ينبر نخطف هزنا استبقى صداينا سرعات بلسقنا رومايو معراب تقراي بسراويت ارتراي كون انت وري رزلو معراب تقراي بسراويت السودان يكون انت وري رزلو معراب تقراي حيزون بسراويت فانو بنايم حارة حيلي كونن توري رزلو معراب تقراي بناي أوروما سرعة بلسقنا كاب مدغاسكارن كاب كينيان تسديدوم مصيوم قدم زمانات يواه زخون هزبنا نتقبل إذا تسفحفهم نتجعجحو خم انسسا تفاريم نهزبنا خطفو حيزي أمريتنا عدنا كنورنا زي كالو سرعات أبي أحمد علي سرعة بلسقنا تمالي زخافته أماسي زنبري خوينات
ያው ሕፅነብለ ነጊረኩም እየ ሕዚ እቲ ኩናት ስርዓት ብልጽግና ሓሲብዎ ዝነበረ ንፈልጦ ኢና ዝፈልጦ ይፈልጦ እዩ ትዕላምኡ እንታይ ሒዙ ከም ዝኾነ እየት ንፈልጦ ኢና ዝብለኩም ዘለና ነገር ግን ናይ ብልጽግና ደገፍቲ ሒዙ እውን ተጋሩ ኮይኖም ዝበልጸጉ ዝጽሕፍዎ ዘለዉ ኣብቲ ማሕበራዊ ሚድያ ንከታተሉ ኣለና ጽባሕ ንጎ ግን እቲ ሕጊ ናብ ክሳዶም ምስ ሓነቆም ኣብ ቅድሚ ሓፋሽ ኣብ ትግራይ ፍርዲ ምስ ተፈረዶም ተጋጊና ኢና ነርና ይቕሬታ ገበርና ኢሎም ንህዝቢ ይኹን ንመንግስትና ዝመሓሩ ከይመስለኩም ትጽሕፍዎ ዘለዉ ዘውዝዕዎ ዘለዉ ንሪኦ ኣለና ሓየ ሰራዊት ትግራይ ዝኸፈቶ ኩናት የለን ነይሩ እውን ኣይፈልጥን ንቐጻሊ እውን ሰራዊት ትግራይ ይኹን ሰራዊት ኤርትራ ሰራዊት ሱዳን ይኹን ሰራዊት ካሊእ ንህይወቱ ከድሕን እዩ ዝከላኸል ዘሎ ሒዙ እውን እምበር ናብ ዝኾነ ቦታ ከይዱ ዝኸፈቶ ኩናት የለን ጸላእትና ሕሶት ፕሮፓጋንዳ ብሚልዮናት ዘይኮነስ ብቢልዮናት ተበጅቱ ቅርሺ እዮም ፕሮፓጋንዳ ዝሰርሑ ከይትርስዕዋ እዚኣ ፕሮፓጋንዳ ዝሰርሑ ዘለዉ ንኣብነት ጄይ ስቱድዮ ሎማዓንቲ ዘሕለፎ ሰራዊት ሕወሓት ይብል ኣሎ ንሕና ተጋሩ ንፈልጦ ሰራዊት ትግራይ ይበሃል TDF ወይ ድማ ትግራይ ግን ንሕና እቲ TDF ና መንውሰድ TDF ዝሕሸና መራሕቲ ትግራይ TDF ዝብል ቃል ናይ 2013-14 ተሰርሐ ስረ ጅግንነት ብመንእሰይ ትግራይ ዳያስፖራ ትግራይ ይኹን ዓለም ሙሉእ ዘለና ተጋሩ TDF ሽም ዝሓነፅናዮ TDF ኣብ ሎጎ ናይ ሰራዊት ትግራይ ኦፊሻል ጌርኩም TDF ክቅፅል ኣለዎ እቲ ሽም ለገሲ እዚኡ ናይ ትማሊ ዝነበረ ስረ ንዓለም ዘደነቐ ተጋሩ መን እዮም ዘበለ TDF ትሽም ንባዕሉ ነቲ ሞራልና ነቲ ዓቕምና ነቲ ህዝብና ደገ ዘሎ ይኹን ውሽጢ ዓብይ ሞራል ዝህብ መቃለሲና ሎጎ ክኸውን ኣለዎ ክብለኩም ይደሊ ናብቲ ናይ ብልጽግና ክመፀኩም ስርዓት ብልጽግና ናብ ብብዝሓቱ ናብ ፊነዋ ግንባር ናይ ሰራዊት ትግራይ ከባቢ ደፊኡ ንኽኣቱ መፅኡ ሰራዊት ትግራይ ዘድልዮ ስጉምቲ ምክልኻል ገይሩ ምክልኻል ጥራይ ዘይኮነ መጨረሻ ግን እርምጃ ወሲዱ ማለት እዩ መጀመርታ ስርዓት ብልጽግና 120-150 ሚሊ ሜትር መዳፍዕ ማዕለያ ዘይብሉ ዓይኒ ዕሙት ይትኩስ ነይሩ ኣማስዩ ብድሮናት እውን ደጋጊሙ መጥቃዕቲ ይገብር ኣሎ ኺሉ ሰራዊትና ኣበይ ይውዕል ኣበይ ይሓድር በዓል ይፈልጥ ሰራዊትና ብልጽግና ሰራዊት ትግራይ እንሄና በለ ናይ ሽኻላት ወዲ ሽኻላት ናተኮሰ ካሊእ ትረፍ 120-150 ሚሊ ሜትር ዝተኮሰ መዳፍዕ ብብዝሓቱ ሰራዊት ትግራይ ግደፍዎ ሰራዊት ሱዳን ኣብ ዓዲ ዘሎ ኣብ መሬት ዘሎ ካብ ናሃትና ሰራዊት ብጣዕሚ ብርሕቐት ዘሎ ናይ ሱዳን ሰራዊት ተይቀረ ሓሊፉ ኣብ ውሽጢ ሱዳን ብዙሕ መዳፍዕ ተተኮሰ ኣብ ናይ መሬት ሱዳን ዓልዩ እዩ ንሱዳንስ ብዕሊ ኩናት ከፊትላ እዩ ስርዓት ብልጽግና እዚ ብጣዕሚ መግረም እዩ መቸም ፍርሒ ራዕዲ ክፍጠር ተሎሲ ትገብሮን ኢኻ ጨንቀካ ስለዚ ዝጨነቆ ስርዓት ብልጽግና ካሊእ ትረፍ ኣብዚኣ ሓደሓደኹም ኤርትራውያን ተቃለስቲ ንእሽተይ ፈርኻ ከይትወለየኹም ስራዕ ጠወሰውትኩን ናብ ኤርትራ ሸንደወን መዳፍዑ ብሑመራ ገይሩ እውን ብደንብ ገይሩ ኣብ ምዕራብ ትግራይ ብደንብ ትፈልጥዎ እምኒ ሓጀርን ሑመራን ድልድል እዩ ከም ናይ ራማ ዝፈልዮ ሑመራን እምኒ ሓጀርን ማለት እዩ እታ ድልድል እያ ትፈልየና መሬት ትግራይን መሬት ኤርትራን ብናይ ምዕራብ ትግራይ ብሑመራ ከባቢ ዘሎ ማለት እዩ ስለዚ በቲ ናይ ሑመራ ከባቢ ግንባር ዘሎ ናይ ብልጽግና ናብ እምኒ ሓጀር ናብ ሰራዊት ኤርትራ ማዕለያ ዘይብሉ መዳፍዕ ተኽሲ ከፊት እዩ ተኩስሉ እዩ TDF ይኹን ሰራዊት ሱዳን ይኹን ሰራዊት ኤርትራ ግን
ኩናት ወልዕ ዘይኮነ ግብረ መልሲ ክህብ ተገዲዱ ግብረ መልሲ ተዋሂቡ ስርዓት ብልጽግና ሓሲብዎ ዝነበረ እቲ ናሃትና ሰራዊት ትግራይ ኣብ ምዕራብ ትግራይ ዘሎ ባዓዱ ኣቦትኡ ዘሎ ወይ ኢሉ ክህብ ወይ ሃዲሙ ክለቅቕ ክወፅእ ሓሲብዎ ዝነበረ ግን ዘይሓሰቦ ውርደት ዘይሓሰቦ ሞት ጉድኣት በፅሕዎ ዘሎ ዝርዝሩ ብዙሕ የለናን ግን ተመጥቃዕቲ ናይ ሰራዊት ትግራይ ክጥቃዕ ሓሲብዎ ዝነበረ ስርዓት ብልጽግና ዓብይ ስዕረትን ዓብይ ሓደጋን ጥራይ ዘይኮነ ረይስኡን ጉድኣቱን ይሒዝ ዝኣር ዘሎ ቀትሪ ጠጠው ቢልዎ ውዒሉ ሽምባር ቀስፍታት ተኸታተልትና ሎም ዕለት ለሓርናዮም ቪድዮታት እዚኣቶም መስሉ ነይሮም ትሞችኩም ላ ተስፋ ንገብር እስካ ቀፃልን ጋር ብሎ ኣለኹሞ ሞችኹም